ንኹሎም ሰማዕትና ሰናይ ሰንበት ክኾነሎም እንዳተመነና፣ ምዝንጋዕና ብምንታይ ኢና ክንጅምር ዮናስ? ናይ ሎሚ መዘናግዒ መደባት ብቐዳምነት ሰሪዕናዮ ዘሎና፣ ኣብ 1952 ኣብ ኣስመራ ዝተወልደ ኣሜሪካዊ እዩ፣ ዶክተር ሳሙኤል መሃፊ ይበሃል። እዚ ዜጋ እዚ ኣብ ኣስመራ ተወሊዱ ኣብ ሰንዓፈ እውን እዩ ዓብዩ። ድሕሪኡ ነዊሕ እውን ኣይጸንሐን፣ ኣሜሪካ ተመሊሱ። ኣብ ወጻኢ ነዊሕ ዓመታት ጸኒሑ፣ ኣብ 2016 ካዩ ካብዛ ዓለም ብሞት ተፈልዩ። እዚ ዜጋ እዚ ኣብ ኤርትራ ሕሉፍ ፍቕሪ እዩ ነይርዎ። ምስ ሞትኩ ኣብ ሰንዓፈ ቅበሩኒ ኣብ ኤርትራ ዝብል ለበዋ ገዲፉ እዩ ዓሪፉ። ስድራ ቤቱ ማለት እዩ። ንስድራ ቤቱ። ኣብ 2016 ዓሪፉ፣ ሕጂ ዳርጋ 3 ዓመቱ ኮይኑ ኣሎ። እዞም ቤተሰብ እዛ ለበዋ እዚኣ ኣብ ኣእምሮኦም እናደወለት ስለ ዘሸገረቶም፣ ቅድሚ ገለ መዓልታት እቲ ሬስኡ ናብ ኣስመራ ሒዞሞ ብምምጻእ ኣብ ሰንዓፈ ስነ ስርዓት ቀብሩ ብኽብ ዝበለ ስነ ስርዓት ተፈጺሙ ኣሎ። ክሳዕ ክንደይ ወላዲኦም ፍቕሪ ሃገር ከም ዝነበሮ እዩ ዘርኢ። መድሓንትኻ ዝተቐበረትላ መሬት። ልክዕ። ዜጋ ዋላ ኤርትራዊ ዜጋ ኣይኹን ሰብ እዚ ኣብዚ ዓዲ እዚ መድሓንቱ ተቐቢሩ፣ ኣብዚ ዓዲ እዚ እግሩ ተኺሉ፣ እቲ ምቁር ናይ ንእስነት፣ ናይ ቁልዕነት ዕድሚኡ ኣብዚ ኤርትራ የሕሊፍዎ። እወ። ኣብዚ ዓዲ ቅበሩኒ ምባሉ እውን ናይ ብሓቂ ፍሉይ ነገር እዩ። ፍሉይ ነገር እዩ። እስኪ ብኸመይ ኢኻ ኣዳሊኻያ? ነዛ መደብ እዚኣ፣ ምናልባት ፍጻሜ ናይ ስነ ስርዓት ቀብሪ ኣየርከብናሎን። ሓቂ ሓይሽ፣ ቢልዮን ተመስገን ኣባል ኤርትራ ፕሮፋይል ኣብቲ ዓምዲ ኣስፊራቶ ኣላ። ምስኣ ዝገበርክዎ ሓጺር ቃለ መጠይቕ ኣሎ። ሕራይ እሞ ናብ መደብ ከነብል ዳናይት። ናብ ምሉእ ትሕዝትኡ ንስገር። ከይዝንግዖ፣ እዛ መደብ እዚኣ ዘዘኻኸረና ኩሉ ግዜ ኣብ ጎንና ኮይኑ ዝጠቅም መደባት ዝሕብረና ጋዜጠኛ ሱሌማን ዑስማን ዓበ እዩ ኣዘኻኺሩና። በዚ ኣጋጣሚ ከነመስግኖ ደስ ይብለና። ቀኒልና ንብሎ ንሱሌማን በዚ ኣጋጣሚ። ተሳትፎ ኸኣ ከይፍለየና። ተሳትፎኻ የዕዝዝ ሱሌማን። ብዙሕ ቃል ኣትዩልና ኣሎ ኣብ 2019። በዚ ኣጋጣሚ ተሳትፎ ከይፍለየና ንላቦ። ሓባር ክንሰምዓ። ሕራይ። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ከምቲ ኣቐዲሙ ክጥቀስ ዝጸንሐ፣ ኣብዚ እዋን እዚ ብዛዕባ ኣሜሪካዊ ዶክተር ሳሙኤል መሃፊ ብወዲ ሰንዓፈ ዝፍለጥ፣ ብዛዕባ እዚ ፍሉይ ተርእዮ ዝጸሓፈት ጋዜጠኛ ኤርትርያ ፕሮፋይል ቢልዮን ተመስገን ኢና ዓዲምና ዘሎና። ፈለማ ቢልዮን፣ ቆጸራ ኣኽቢርኪ ብምምጻእኪ ብስም ተኸታተልቲ ነመስገን። ምስጋናይ ንዓኹም እዩ። ሕራይ እምበኣር ቢልዮን፣ እስኪ ቅድሚ ናብቲ ቀንዲ ነዕልለሉ ጉዳይ ምሕላፍና ምስ ሰማዕቲ ክትላለዪ። መጀመርታ ኣካል ናይ መደብ ሰንበት ድምፂ ሓፋሽ ስለ ዝኾንኩ ዝስምዓኒ ዘሎ ሓጎስ ክነግረካ። ቀጻሊ ድከታተላ መደብ እያ ሰንበት ሰንበት ምስ ስድራ ቤት። ቢልዮን ተመስገን እበሃል። ጋዜጠኛ ናይ እንግሊሽ እየ ኣብ ሚኒስትሪ ዜና። ብፍላይ ከኣ ኣብ ኤርትራ ፕሮፋይል እጽሕፍ። ኣብ ዝተፈላለዩ እዋናት ከኣ ኣብ ኤሪ ቲቪ ወይ ኣብ ካልእ ጨንፈራት ናይ ዳ ዜና ንነጥፍ ማለት እዩ። ዓምዲ ኣላትኒ ኣብ ኤርትራ ፕሮፋይል Q&A እያ ትበሃል። Question and answer እወኒ፣ ሕቶን መልስን እያ ትበሃል። ኣብዚኣ ዓምዲ እዚኣ ድማ ካብ ዝተፈላለየ ጉዕዞታት ናይ ህይወት ኣብነታውያን እዮም ድበልናዮም ወይ ፍሉይ ነገር ኣለዎም ድበልናዮም ሰባት ምስ ኣንበብትና ኣምጺና ሕጽር ድበለ ዕላል ብምግባር ኣብቲ መደብቲ ነቕርቦ። ትማል ጥሪ 5 ዘቕረብናዮ ድማ ብፍሉይ ነዚ ሎሚ ንዛረበሉ ዛዕባ ናይ ዶክተር መሃፊ፣ ሳሙኤል መሃፊ ናቱ ኣበርክቶ፣ ፍሉይ ፍቕሪ ምስ ሃገርና ዝነበሮ ኣተኲሩ፣ ንዕኡ መደብ ብምግባር ማለት እዩ። ምስ በዓልቲ ቤቱ ሬኔ ዱራን፣ ደቁ ኸኣ ካሚላን ሃና መሃፊ ዝገበርናዮ ሕጽር ዝበለ ዕላል ነይሩ። ሕራይ እሞ ቢልዮን፣ እስኪ ብዛዕባ ኣሜሪካዊ ዶክተር ሳሙኤል መሃፊ፣ ወዲ ሰንዓፈ ከተላልይና። ቅድሚ ብፍሉይ ናብ ዶክተር ሳሙኤል መሃፊ ብዛዕባኡ ቅድሚ ምግላጽና፣ ብዛዕባ ስድርኡ ክንዛረብ ኣለና መስለኒ። ኣብ 1945 ካልኣይ ኲናት ዓለም ምስ ተወድአ ማለት እዩ፣ ፍራንሲስ መሃፊ ኣቦኡ ዶክተር ሳሙኤል መሃፊ ምስ በዓልቲ ቤቱን ስድርኡን ኣብ ቀርኒ ኣፍሪቃ ንዝተናውሐ ግዜ ኮሊሎም ዜሮም ኣብ ብዙሕ ቦታታት በጺሖም ነይሮም። ኣቦ ሳሙኤል መሃፊ ቀሺ ናይ ኦርቶዶክስ ከም ሚስዮናዊ ኮይኑ ንነዊሕ እዋን ኣብዚ ዓዲ ኮፍ ኢሉ ማለት እዩ። ስድርኡ ኸኣ ኣብዚ የዕብይዎም። ደቁ እውን ኣብዚ ዝተወለዱ ብዙሓት እዮም ማለት እዩ። ካብ ዶክተር ሳሙኤል ጀሚርካ ማለት እዩ። ዶክተር ሳሙኤል ኣብ ኣስመራ እዩ ተወሊዱ ኣብ 1952። ብድሕሪኡ ናብ ሰንዓፈ ከይዱ እቲ ንእስነቱ ኣብኡ የሕሊፍዎ። ዝዓበየ ክፋል ናይ ሳሙኤል መሃፊ ናቱ መንነቱ ድማ ካብ ኣብ ሰንዓፈ ዝዓበየሉ እዋን እዩ ድምርኮስ ማለት እዩ። ዋላ ዓቢ ሰብኣይ ኮይኑ፣ ዶክተር ኮይኑ፣ ምሁር ኮይኑ፣ ፍሉጥ ሰብ ኮይኑ እውን እታ እዋን ንእስነቱ ዳርጋ ብሙሉኡ ዝተረፈ ህይወቱ ዝቐረጸት ክፋል ናይ ህይወቱ እያ ነይራ ማለት እዩ። ንሰንዓፈ ዝመረጸሉ ምኽንያት እንታይ እዩ ዶክተር ሳሙኤል? እሱ ንእስነቱ ኣብኡ እዩ ደሕለፎ። ኣብ ኣስመራ እዩ ተወሊዱ። ስድሩ ቅድም ኣብዚ መታሕት ናይ ቀይሕ ባሕሪ ክንብሎ ንኽእል ኣብኡ እዮም ነይሮም ኣብ ዝተፈላለየ ቦታታት። ደሓር ናብ ጊንዳዕ ኣብ ሕጽር ዝበለ እዋን ኣብ ኣስመራ ኣብ ዶክተር ሳሙኤል ኣብ ኣስመራ ተወሊዱ ማለት እዩ። ሽዑ ጠቕሊሎም ከኣ ኣብ ሰንዓፈ ኮፍ ኢሎም ኣብኡ ንነዊሕ እዋን ነቢሮም ማለት እዩ። መነባብሮኦም ብምሉእ ኣብ ሰንዓፈ። ምስ በዓልቲ ቤቱ ምስ ደቁ? እዋ፣ ምስ በዓልቲ ቤቱ ምስ ደቁ። ኣርሌና እያ ትበሃል ኣደ ዶክተር ሳሙኤል መሓፊ፣ መምህር እያ ነይራ። ኣብኡ እዮም ከኣ ምስ ደቁ ብሓንሳብ ኣብኡ እዮም ዓብዮም እቲ መጀመርታ ማለት እዩ። ኣብ ኤርትራ ዝተወለዱ ኣሕዋት ሳሙኤል መሓፊ በጀክኡ ማለት እዩ፣ ጆን፣ ጄምስ፣ ፖል፣ ሳሙኤል ባዕሉ፣ ፒተር፣ ሜሪ፣ ኤሊዛቤት ይበሃሉ። እዚኦም ብምሉኦም ደቂ ስድራ ቤት መሃፊ ኣብ ኤርትራ ዝተወለዱ እዮም። ኣብዚ ማሕበረሰብ እዮም ከዓ ዓብዮም። ኣብ ሰንዓፈ ሞይኡ እዝን እዝን ክንብል ኣይንክእልን ኢና፣ ምክንያቱ ቆልዓ እዩ ነይሩ። ንእሽተይ ከሎ እዩ ከዓ ወፂኡ ካብ ኤርትራ። ግን ኣብ ሰንዓፈ ከም ንእሽተይ ቆልዓ ምስትን ምስትን ንፃወት፣ ኣብቲ ድይብ፣ ብፍላይ እቲ ከባቢ ሰንዓፈ ከዓ ብዙሕ ብብዙሕ ዝተፈላለዩ ብሄራት ናይ ኤርትራ ስለ ዘለዉ፣ ትግርኛ፣ ሳሆ፣ ብከምዚ ዓይነት ምዉቕ ፍቕሪ ናይ ዝተፈላለዩ ሕብረተሰብ ኤርትራ እዩ ዓብዩ። ስለዚ ስራሕ ነይሩ ክንብል ኣይንክእልን፣ ቆልዓ እንድዩ ነይሩ፣ ምምሃር ጥራሕ እዩ ነይሩ። ግን ንእስነቱ፣ እታ እዋን ንእስነቱ፣ ኣብ ኣስመራ ተወሊዱ ክሳብ ኣብታ ሰንዓፈ ዝነበረላ እዋን ኣብኣ ነይሩ፣ ኣብ ሰንዓፈ ነይሩ። ብኸምኡ እዩ ከዓ ብፍሉይ ዝዝክራ። ስራሕ ኣይነበሮን ወይ ገለ፣ ተምሃራይ ንእሽተይ ቆልዓ እዩ ነይሩ። ግን እቲ ዘዕበዮ ባህሪ፣ እቲ ዘዕበዮ ዋላ ምሽ እቲ ከባቢ፣ እቲ ጎቦታት፣ ኩሉ እዩ ኣብ ህይወቱ ተሪፉ፣ እወ፣ ኣብ ሰንዓፈ። ወዲ ክንደይ ዓመት ኣቢሉ እዩ ወፂኡ ካብ ሰንዓፈ? ስድራ ቤት መሓፊ ኣብ 1967 እዮም ንኣሜሪካ ተመሊሶም። ስለዚ ምስ ዝተወለደሉ ግዜ ርኢኻ ኣብ ግዜ ንእስነቱ እዩ ወፂኡ ካብ ሰንዓፈ ክንብሎ ንኽእል። ሕራይ እስኪ ቢልዮን፣ ሓደ ዓንቀጽ ጽሒፍክለኺ ወዲ ሰንዓፈ ዶክተር ሳሙኤል መሃፊ ኣብ ትሕቲ ዝብል ኣርእስቲ ኣብ ፕሮፋይል ዝሓለፈ 5 ጥሪ ዝተሓትመት እያ። እስኪ ጽሙቕ ኣቢልኪ ምስ መን ኢኺ፣ ንመን ኢኺ ተወኪስኪ፣ እንታይ እዩ እቲ ኣስፊርክዮ ዘለኺ ንሰማዕቲ ክትገልጽልና? ኣነ ዘዳለዋ ዓምዲ ኣብ ኤርትራ ፕሮፋይል፣ ከም ጋዜጠኛ ናይ ኤርትራ ፕሮፋይል ማለት እዩ፣ ኪው ኤንድ ኤ እያ ትበሃል። ክልተ ሳምናዊት እያ። ሕቶን መልስን። ሕቶን መልስን ማለት እዩ። ኣልበኣሉ ኣብዚ ዓምዲ እንታይ ኢና ንገብር? ዝተፈላለዩ ሰባት ካብ ዝተፈላለየ ጉዕዞ ናይ ህይወት፣ ዝተፈላለየ ስራሕ ብዘየገድስ ማለት እቲ ንሕና ንጥምቶ ግፍሕ ዝበለ እዩ። ብፍሉይ ነተኩረሉ ጉዳያት የለን። ግን ተዋሳእቲ ነምጽእ፣ ጸሓፍቲ ነምጽእ፣ ደረፍቲ ነምጽእ፣ ዓበይቲ ሰባት ነምጽእ፣ ኣብ ፖለቲካ ዝነጥፉ ሰባት ነምጽእ፣ ፍኹስ ዝበለ ዕላል ኢና ነካይድ ምስኦም። ሎሚ ድማኒ እዛ ናይ 5 ጥሪ ድወጸት ኣብ ትሕቲ ወዲ ሰንዓፈ ዶክተር ሳሙኤል መሓፊ ትብል ድወጸት፣ ድብል ኣርእስቲ ድወጸት ጽሕፍቲ ምስ በዓልቲ ቤቱ ንዶክተር ሳሙኤል መሓፊን ክልተ ደቁን ካሚላን ሃናን መሓፊ ዝገበርናዮ ዕላል ኢና ኣዳሊና ነርና። እቲ መደብ ምስ ረኸብክዮ ንመን ኢኺ መጀመርያ ረኺብኪ? እቲ ሓበሬታ ምስ ረኸብኪ? ኢሳያስ ተስፋማርያም ናይ ከመይ ዌብሳይት ኣላቶ፣ ከመይ ኣብ ኣሜሪካ ዝቕመጥ ኤርትራዊ እዩ። እሱ ይህብና እቲ ሓበሬታ። እና እንዳ ዜና እውን ነዞም ስድራ ቤት እሱ እዩ ሒዝዎም መፅዩ። ብመንገዱ ተረኺበዮም ማለት እዩ። መኣስ እዮም መፅዮም እዞም ቤተሰብ ናይ ዶክተር ሳሙኤል? ኣብ ዝሓለፈ፣ ኣብዛ መጀመርያ ዓመት ንኤርትራ መፅዮም። ሕድሪ ኣቦኦም ከተኩሩ እዮም መፅዮም። ዶክተር ሳሙኤል መሓፊ ናቱ ሓድሪ ዝነበረት ምስ ሞተ፣ ኣብታ ዝዓብየላ ሰንዓፈ ክቕበር ስለ ዝነበረ፣ ድሕሪ ዳርጋ 2 ዓመት ካብ ዝመውት ኣምፂኦም ኣብ ቦትኡ ኣቐሚጦም ኣለዉ ማለት እዩ። ዕሪፎም ኣብታ ዝደለያ። ሕራይ፣ 2 ዓመት እዩ ካብ ዝዓርፍ ዶክተር ሳሙኤል። እዚ ዓስከሬኑ እዩ መፂኡ ዘሎ ሕጂ ማለት እዩ። እንታይ እቲ መደናጎዪ ምኽንያት? ስለምንታይ እዮም ሽዑ ምስ ዓረፈ ዘየምፅዎ? ብሓቂ ስንትን ክብለካ ይኽእል እየ። ምኽንያቱ ንዖም ኣቦ እዩ ከይድዎም ዘሎ። ስለዚ እቲ ዝገበርናዮ ዕላል ዋላ ኣብ መንጎ ንብዓት፣ ኣብ መንጎ ተዘክሮታት ናይ ኣቦአን በዓል ቤታ ንወይዘሮ ሬኔ ዱራን ስለ ዝነበረ፣ ኣብዚ ውልቃዊ ዝኾነ ሕቶ ኣይሓተትኩን። ብሓፈሻ እቲ ንሕና ደዕለልናሉ ዶክተር ሳሙኤል መሓፊ መን ምንባሩ፣ ፍቕሩ ናይ ኤርትራ እንታይ እዩ? ገርመካ ዶክተር ሳሙኤል መሓፊ ፍቕሪ ናይ ኤርትራ ክንብል ከለና ናይ ውልቁ ጥራሕ ኣይኮነን ገይርዎ። ናቱ፣ ናይ ስድራ ቤቱ፣ ናይ ሕብረተሰቡ ሕብረተሰቡ፣ ናይ ኣብ ከባቢኡ ዝነበሩ ኣዕሩኽቲ መሓዛ ስለ ዝገበሮ፣ ነቲ ድፈነዎ፣ ካብኡ ተበጊሱ ዝተፈነዎ ማዕበል ናይ ፍቕሪ ብዛዕባ ኤርትራ፣ ብዛዕባኡ ኢና ኣተኪርና ተዛሪብና። ስለዚ ዓቢ ሰብ እዩ ነይሩ ክብለካ፣ ዓቢ ምስሊ ናይ ኤርትራ ከሕልፍ ዝኸኣለ ኣሜሪካዊ እዩ ነይሩ። ግናኸ ንሱ እውን ንነብሱ ወይ ከም ጥልያን፣ ብትውልዲ ጥልያን ስለ ዝኾነ፣ ወይ በቲ ዝሓዘሉ ፓስፖርት መንነት ናይ ኣሜሪካ ደይኮነ፣ ከም ኤርትራዊ፣ ከም ወዲ ሰንዓፈ እዩ ድገልጻ ነብሱ። ስለዚ ጻዕዳ ኤርትራዊ ዋላ ንበሎ፣ ግን ብዛዕባኡ እዩ ነይሩ እቲ ዘረባ። እዞም ቤተሰቡ ላሊና ኣሕዋቱ ድዮም? ከመይ እዩ እቲ ዝምድንኦም? ኣነ ዝረኸብኩወን በዓልቲ ቤቱ ሬኔ ዱራን ትበሃል። ክልተ ማናቱ ደቂ ኸኣ ሃና መሃፊን ካሚላ መሃፊን ይበሃሉ። ሓወን እውን ነይሩ፣ ግን ክረኽቦ ኣይከኣልኩን። ኣብቲ እዋን እቲ ኣቐዲሙ ስለ ዝኸደ፣ ንክልተ ደቁን ንበዓልቲ ቤቱን እየ ረኺበዮም። ቅድሚ ሕጂ ይመጹ ነይሮም ድዮም እዞም ኣዝማዱ ናብ ኤርትራ? ገርመካ ኣይመጹን እዮም ነይሩ። ደቁ ኸኣ ካሚላን ሃናን እቲ ብጣዕሚ ዝተጠዓሳሉ፣ ተጣዒሰን ክመልስኦ ደይክእላ ዝነበረ ጉዳይ እንታይ ነይሩ? ምስ ኣቦአን ንኤርትራ ደይምምፀአን እዩ። ግን ኣብቲ ዘረበአን ንሰን እንታይ ይብላ? እንቋዕ ሕጂ መጻና፣ እንቋዕ ካብዚ ንላዕሊ እውን ደይደንጎየ እየን ድብላ ነይረን። ስለዚ ቅድሚ ሕጂ ምስ ስድራ ቤቱ ኣይመጸን ነይሩ ንኤርትራ ዶክተር ሳሙኤል። ሕጂ ብዛ ዕረፍቱ ንቐብሩ ኢሎም እዮም መጺኦም። ኣብ ቋንቋ ዝነበሮ ምልከት፣ ንኣብነት ኣብቲ ከባቢ እንተ ደኣ ነይሩ ኮይኑ፣ ብዛዕባ ባህልን ልምድን ናይ ኤርትራውያን፣ ክሳብ ኣብ ኤርትራ ከም ተቐብሩኒ ዘበሎ ኩነታት ከመይ ምገለጽክልና? ካብቲ ምስአን ተዋሲእኪ ዝኣከብክዮ ሓበሬታ። ስድራ ቤት ሳሙኤል መሃፊ ብሓፈሻ ፍሉይ ርክብ እዩ ነይርዎም ምስ ኤርትራ። ምናልባት ሕጂ ዶክተር ሳሙኤል መሃፊ ንዮ ምስ ከደ ንኣሜሪካ ማለት እዩ፣ ብ1967 እያ ስድራ ቤት መሃፊ ንኣሜሪካ ከይዳ። ብድሕሪኡ እቲ ርክቡ ምስ ኤርትራ ስለ ዘይቋረጾ እዩ ፍሉይ ትገብሮ፣ ብፍሉይ ካብቶም ኩሎም ደቂ መሃፊ ማለት እዩ። ግን ብኩሎም ብምልኦም ፍሉይ ርክብ ነይርዎም ምስ ኤርትራ። ኣቦኡ ንሳሙኤል መሃፊ ከም ዝበልኩኻ ሚስዮናዊ ናይ ኦርቶዶክስ እዩ ነይሩ። ብሳሆ ዝተርጎመ መጽሓፍ ቅዱስ ትግርኛ ናይ ኦርቶዶክስ ናብ ብሳሆ ዝተርጎመ ሰብ እዩ ነይሩ። ጥራሕ ዘይኮነ ኣብዚ ከለዉ ብሳሆ ቅዳሴ ይቐርብ ነይሩ። ስለዚ እቶም ስድራ ናይ ሳሆ ናይ ትግርኛ ምልከት ነይርዎም። ናይ ጥልያን ከኣ ዝጽዕሩ ነይሮም፣ ምኽንያቱ ትውልዶም ጥልያን እዮም፣ እንዳ ሳሙኤል መሃፊ። That is a related language to Saho. And so then later he developed, he preached in Saho, and everyone in Senafe said his Saho was perfect. But he created a dictionary. He actually, yeah, put to in written form the first written form of Saho from an oral language to written in an alphabet. ስለዚ ናይ ቋንቋ ምልከት ክንብል ከለና ሳሙኤል መሃፊ ብፍሉይ ስለ ምስ እቲ ናቱ ፍቕሪ ምስ ኤርትራ ስለ ዝዓቀቦ ትግርኛ መልኽ ነይሩ። ልዕሊ ቋንቋ ትግርኛ ግን ባህልና ኣጸቢቑ ኣጽኒዕዎ ነይሩ ጥራሕ ደይኮነ፣ ዶክተር ሳሙኤል መሃፊ መንፈሳዊ ሰብ ምዃኑ እዩ ዝንገረሉ። ንዝኾነ ናይ ኤርትራ ባህሊ ድማ ምስ ካብዚ ዓለማውን ይደውፅኦ ነይሩ። ንኣብነት እንጀራ ክካስስ ከሎ እብላ ደቁ እንጀራ ይካስስ ነይሩ። ጣይታ ሳሙኤል መሃፊ ኣብ ወርሒ ሓንሳብ ወይ ክልተ ሳዕ ባህላዊ መግቢ ኤርትራ እዮም ድምገቡ ነይሮም። እንጀራ ኸ ከም ስርዓት ካብ መጀመርታ ካብቲ ምልዋስ ክሳብ ምስንካት እዩ ብስነ ስርዓት ዝሰርሖ። ሕጂ ከምዚ ንዓና ከም ተራ ነገር ኮይኑ ዝስማዓና እንጀራ ሓንሳብ ኣብ ሰሙን ብድድ ኢላ ኣዴኻ ትገብሮ ኮይኑ ዝስማዓና። ንሳሙኤል መሃፊ ግን ኣዝዩ መንፈሳዊ እዩ ነይሩ እቲ ስራሕቲ ማለት እዩ። እኽሊ ናብ በቲ መስርሕ ሓሊፉ ናብ መግቢ ተቐሪቡ ናብ መኣዲ እንጀራ ተቐሪቡ ሰብ ተኣኪቡ ብሓንሳብ ክትበልዕ ሓንቲ ስድራ ቤት ኣብኡ ድፈጥሮ ፍቕሪ ገለ ንዑ እዩ ብምሉኡ ደጽንዕ ድውዕል ነይሩ። ንዑ እዩ ድግደሰሉ ነይሩ። እታ እንጀራ ብእንጀራ ኣደ ይኮነት፣ እታ ጣይታ ብጣይታ ኣደ ይኮነት፣ እታ እሳ ትፈጥሮ፣ እሳ ትእክብ ፍቕሪ፣ እሳ ትፈጥሮ ሓድነት ንዑታት እዩ ብፍሉይ ድሪኦ ነይሩ። ስለዚ ባህልና ብምሉኡ ባህሊ ናይ ኤርትራ ናይ ትግርኛ ድዩ ናይ ሳሆ መቸም ኮታ ትድዕበዮ ባህሊ ንዑ እሱ ብመንፈሳዊ ዓይኒ ይጥምቶ ነይሩ። And this is Abrahat who taught him how to make injera. Injera. And this is a plate of food that Samuel and Sylvan made of Eritrean food. That's us, obviously. Yeah, girls, obviously. Back in the days. And in Seattle, Samuel was known as the white guy who makes injera. And how often did he make injera? Oh, we probably had መብዛሕቶም ኣዕሩኽቱ ኤርትራውያን እዮም። ምስ ኤርትራውያን ብቐሊሉ ዝምድና ክፈጥር ዝኽእል ዝነበረ ሰብ እዩ። እዚ ደቁ ድገለጾ እየን። ዝኾነ ኤርትራዊ ይኸውን ኢሉ ድገመቶ ሰብ ሰን ከም ድገለጾ ኣብ ዕላል የእትዎ፣ ይላለዮ፣ ንስድርኡ የላልዮ፣ ናብ ገዝኡ ይዕድሞ። ወዘተ ጥራሕ ደይኮነ ብዙሕ ብዙሕ ንጥፈታት እዩ ገይሩ። ምስ ማሕበረ ኮማት ኤርትራ፣ ምስ YPFDJ ድዩ፣ መቸም ምስ ኤርትራውያን ኣብ ደገ ዝተፈላለየ ንጥፈታት ብቐሊሉ ክግመት ዘይክእል ንጥፈታት እዩ ኣካይዱ ሳሙኤል መሓፊ። ክሳብ እታ ዝሞትኩላ ዕለት፣ ክሳብ እታ ድምፂ ደላትኒ መዓልቲ ኣነ ናይ ኤርትራ ቁኑዕ ስእሊ ክሕልፍ እየ በሃላይ እዩ ነይሩ። ስለዚ ዋላ ኣብዚ ማሕበራውን መራኸቢታት ከም በዓል ትዊተር ንጡፍ እዩ ነይሩ ዶክተር ሳሙኤል መሓፊ። ንዝተገብረ ዘይኮነ ዜና ድወፀ ኣብ ብዙሕ መርበባት ሓበሬታ ናይ ዓለም ይቃወም ውዕል ነይሩ። ባዕሉ ብውልቁ ነዚ መርበባት ኢሜይል እናሰደደ፣ ቴሌፎን እናደወለ ኣርምዋ ከምዚኣ ትብሉ ኣለኹም ድብል ዝነበረ ሰብኣይ እዩ። እዚ ብዙሓት ሰባት እውን ብኸምኡ እዮም ድዝክርዎ። ሬኔ ዱራን እውን በዓልቲ ቤቱ ሓንቲ ኣብነት ጌራትልና ነይራ፣ ነዚ ናቱ ንጥፈታት ድምልከት ማለት እዩ። ሓዉ እውን መፂኡ ነይሩ ኣብዚ ስነ ስርዓት ቀብሪ። ምስኡ ተራኺብኪ ነይርኪ ዶ ትኾኒ? ትግርኛ ባህሊ ከም ዝፈልጥ፣ ትግርኛ ባህሊ ኤርትራ ከም ዝፈልጥ እውን ሰሚዕና። ምስኡ ይተራኸብኩን፣ ቀዲሙ እዩ ከይዱ። ኣብ ኤርትራ ፕሮፋይል ግን ናቱ ተመስጦ ኣውፂና ኣለና። ኣብ ናይ ዝሓለፈ ረቡዕ ሕታምና ኤርትራ ፕሮፋይል ናቱ ተመስጦ ኣውፂኣቶ ኣላ፣ ንሱ ዝፀሓፎ ማለት እዩ። ፖል እዩ ሽሙ ንሱ። ትግርኛ ዛርብ ድያ ኣይዛርብ ብውልቂ ኣይረኸብክዎን፣ ግን ኣብ ኒውዮርክ ከይዱ ብእንግሊሽ ጽሒፉ ኣብ መርበብ ሓበሬታ ደቐመጦ ኤርትራ ፕሮፋይል ኣምፅኣ ኣውፅኣቶ ኣላ። ንዝያዳ ሓበሬታ ነቲ እንግሊሽ ደንብብ ኣብኡ ክውከስ ይኽእል እዩ። ዶክተር ሳሙኤል ብህይወት ከሎ ክሳብ ክንደይ ፍሉጥ ነይሩ ትብሊ? ወይ ከዓ እዚ ኩሉ ዝገበሮ እዚ ትገልፅልና ዝፀናሕኪ ክሳብ ክንደይ ይፍለጥ ነይሩ ክበሃል ይከኣል? ዶክተር ሳሙኤል መሃፊ ኣሽንኳይ ዶ ኣብዚ ውሽጢ ሃገር ብዙሕ እዋን ኣይንሪኦን ኢና ንሕና፣ ወይ ናቱ ስራሕ ኣይንከታተሉን ኢና። ግን ዕላሉ ኣሎ ኩሉ ሳዕ። መን ምዃኑስ ይፍለጥ እዩ። ብዝተፈላለየ መንገድታት ስለ ኣብ ሓደ ዘተኮረ ንጥፈታት ስለ ዘይነበሮ፣ ብዙሕ ንጥፈታት ስለ ዘካይድ ዝነበረ ሽሙ ግኑን እዩ። ብፍላይ ኤርትራውያን ኣብ ደገ ከዓ ፍሉይ ቅርብነት ኣሎ፣ ቅሩብነት ኣለዎ ምስኦም። ምክንያቱ ኣብ ዝተፈላለየ ኣጋጣሚታት ይራኸቡ እዮም። ናይ ክብሪ ዕድሞም እዩ። ናቶም ኣፈኛ እዩ። ኣብ ብዙሕ እዋን እውን ንፈልጦ ኢና። ጸሊም ኮይንካ ክትወፀሉ ደይትኽእል ባይታታት ኣሎ። ኣብ ኤውሮጳ ዋላ ኣብ ኣሜሪካ፣ ብፍላይ ኣሜሪካ። ኣብዚ ድማ ሓደ ጻዕዳ እሞ ከዓ ሓደ ምሁር ሰብ ወፂኡ ብዛዕባ መንነት ናይ ኤርትራ፣ ብዛዕባ መንነት ናይ ህዝቢ ኤርትራ ክዛረብ ከሎ ፍሉይ ሓበን ዝስምዖም ኤርትራውያን ኣብ ደገ ኣለዉ። ስለዚ ሳሙኤል መሃፊ ንኤርትራውያን ፍሉይ ሰብ እዩ፣ ብፍላይ ነቶም ዝፈልጥዎ ብቐረባ ኣብ ደገ ማለት እዩ። ንዓና ከዓ ኣብ ውሽጢ ሃገር ከዓ ሽሙ ግኑን እዩ፣ ንፈልጦ ኢና። ብልክዕ መን እዩ ዋላ ድሕረ ባይቱ ዋላ ናይ ስድሩ ታሪክ ኣይንፍለጦ። ሳሙኤል መሃፊ ዝበሃል ሰብኣይ ከም ደሎ ንፈልጥ ብተዘዋዋሪ መንገዲ። በዓልቲ ቤቱ ኮነ ሓዉ፣ ደቁ እንታይ ጽልዋ ኣለዎም ናይ ኣቦኦም ክበሃል ይከኣል? ብሓጺሩ እሰን እንታይ እየን ድብላ ነይረን፣ ንሰን ከም ድገለጽኦ ብጣዕሚ እዩ ድገርመካ። ሓሓንሳብ እንታይ ኢለ ሓሲበ ኣብ መንጎ ኣብቲ ቃለ መሕትት፣ ኤርትራውያን ድየን ዋላስ ኢኻ ትብል። ምክንያቱ እቲ ኣቦአን ድዕበየን ዓይነት ኣተዓባብያ ልክዕ ከምዚ ናህና እዩ። ሓዘንተኛታት ስለ ዝነበራ ሻለ ገይረን ነይረን ተሸፊነን ንኣብነት። እዚ ሕጂ ናይ ኤርትራ ባህሊ እዩ። ብፍጹም ከምዚ ኣብ ደገ ዘሎ ኮይኑ ይስማዓኒ። ናይ ሓቂ ከዓ ኣፍልጦ እዩ ኣብ ናይ ደገ ናብራን መነባብሮን ዝተደረተ እዩ፣ ግን ኣይመስለንን። ተሸፊነን ነይረን፣ ትሕትና ኣለወን። ትግርኛ ደውፅኦ ሓደ ክልተ ከም በዓል እንጀራ፣ ከም በዓል ኤርትራ፣ ኣይዓፅፍኦን ከማን እቲ ቃል። ስለዚ ኣተዓባብየን ኣዝዩ ኣዝዩ ናይ ኤርትራ ጽልዋ ከም ዘለዎ የረድኣካ። እሰን ዝበልኦ ከዓ እንታይ እዩ፣ ኣቦና ከም ካልኦት ኣሜሪካውያን ኣቦታት ኣይኮነን ኢለን። ከመይ ምስ በልክወን፣ ኣብ ህይወት ናይ ደቁ ዝዋሳእ ኣቦ እዩ ነይሩ። እዚ ከዓ ቲፒካል ኣብ ኤርትራውያን ኣቦታት ንሪኦ እዩ። ኣቦ እዩ ኣትዩ ብህይወትካ፣ ትምህርትኻ፣ ጥራስካ ይቐፅዓካ፣ ተበዲልካ ይገንሓካ። ከምታት ኣሎ ብኤርትራ ደዕበየና ባህሊ። እሱ ከዓ ኣብቲ ገዛ ከም ዝተደግመ፣ ኣብቲ ስድራ ከም ዝተደግመ እየን ገሊፀናለይ ካሚላን ሃናን ማህፊ ማለት እዩ። እሰን ከዓ ብፍሉይ ነቲ ባህሊን መነባብሮን ናይ ህዝቢ ኤርትራ ኣብ ልበን ፍሉይ ቦታ እየን ሂበኖ። ንኣብነት ኣዝየን እየን ደፍቅሮ። ንኣብነት ትምህርቲ ኮሌጅ ክኸዳ ምስ ደለያ ንመኽፈሊ ቤት ትምህርቲ እንትኸውን ሓገዝ ክረኽባ እንታይ ገይረን? ሓደ ክረምቲ ኣብ እዋን ዕረፍቲ መግቢ ናይ ኤርትራ እዚ ፋስት ፉድ ድብሎ፣ እዚ ብቕልጡፍ ድቕረብ በዓል ፍትፍት እዩ፣ ገለ እዚ ንዓና ንቁርስና ገለ ንጥቀመሉ፣ ከምኡ ሰሪሐን ኣብ ጽርግያ ይሸጣ ነይረን። ከምኡ ገይረን ዝዋህለልኦ ገንዘብ መኽፈሊ ትምህርተን ሓገዝ ማለት እዩ ተጠቂመናሉ። ሕጂ፣ ስለዚ ከምዚ ምሕሳበን ከማን ይርዳእካ። ሽጉራት ኣይኮነን ግን፣ ቁሩብ ክትዋፅእ ክትክእል ኣለካ። ናተን ግደን ክገብራ ኣብቲ ምኽፋል ናይቲ ቤት ትምህርተን ስኒ ከምኡ ገይረን እንደዋህለልኦ ሰልዲ እውን ነይርወን። ሕራይ ቢልዮን፣ እስኪ ናብ ምዝዛም ገጽና ኢና ንኸይድ ዘሎና። መኣስ እየን ኣትየን? እቲ ስነ ስርዓት ቀብሪ ከመይ ነይሩ? ስነ ስርዓት ቀብሪ ናይ ዶክተር ሳሙኤል መሃፊ ንኤርትራውያን ዘይፈልጦም ከገርሞ ክእል ይኸውን። ንኤርትራውያን ዝፈልጥ ግን ንቡር ነገር እዩ። ብክልቲኡ ሃይማኖታት፣ ማለት ክርስትናን እስልምናን ተዓጂቡ እዩ ተቐቢሩ ዶክተር ሳሙኤል መሃፊ። ምናልባሽ ሕጂ እዚ ነቶም ዘይፈልጦ ንህዝቢ ኤርትራ ገርሞ ምኸውን ንኽእል። ንሕና ግን ንቡር ነገር እዩ። ኩሉ ወገናቱ ክትሪኦ ከለኻ ከዓ ንሳሙኤል መሃፊ ድግብኦ ዓይነት ስነ ስርዓት ቀብሪ እዩ ነይሩ። ምክንያቱ ኣኽብሮቱ ገሊጹ እዚ ህዝቢ እዚ፣ ብፍላይ ህዝቢ ሰንዓፈ። ካብ ሰንዓፈ ተቐማጦ ከይዶም ግድን ካብ ኣስመራ ዝወረዱ ማእለያ የብሉን። ብንዮ ድመፁ ምስኡ እውን ብዙሓት እዮም ነይሮም። ስለዚ ብዙሓት ሰባት ዝተሳተፍዎ ስነ ስርዓት ቀብሪ እዩ ነይሩ። መራሕቲ ሃይማኖት ናይ ክልቲኡ ሃይማኖታት ከዓ ንዓጂቦሞ ነቲ ስነ ስርዓት ቀብሪ ማለት እዩ። እቲ ሰላም እዩ ድርኢ ነይሩ ኩሉ ሰዓት። ስለዚ እሱ እዩ ድተርፎ ነይሩ ብርእሱ፣ እሱ እዩ ከዓ ድምክሓሉ ነይሩ። በዓልቲ ቤቱ፣ ደቁ እንታይ ተሰሚዕወን ከምዚ ዓይነት ምዕሩግ ስነ ስርዓት ቀብሪ ክሪኣ ከለዋ? ኣብቲ ቃለ መሕትት ኣብታ ጋዜጣ እውን ወፂኡ ኣሎ። እዚኣ ኣተኪረላ እየ ነይረ። እቲ ድግብኦ ክብሪ ክወሃቦ ከሎ ምስ ረኣያ ንዓ ብተምሳጥ እዩ ነይሩ። ክንዚ ክብሪ ከም ዘለዎ ኣብ ኤርትራ ኣይፈልጣን እየ ነይረን። ስራሓቱ ፈልጦ እየን። ኣቦንን በዓል ቤታ ስለ ዝኾነ ብቐረባ ተኸታቲለን እየን። ኣብ ኤርትራ ዘለዎ ፍቕርን ኣኽብሮትን ንፈልጥ ይፈልጣ እየን። ናብ ህይወቱ ደእተዎ ክፋል ስለ ዝኾነ እውን ኣፀቢቐን ይፈልጣ እየን። ካብዚ ህዝቢ ግን ክንድዚ ኣይተፀበየን። እሱ እየን ድበላ ንሰን ማለት እዩ። ከምኡ እየን ኢለን ገሊፀናለይ። ካብ መጀመርታ ኢለን ካፍታ ካብ ኤርፖርት መፂና ዝተገብረልና ኣቀባብላ ክሳብ መጨረሽታ እታ ስነ ስርዓት ቀብርን ብድሕሪኡን ኣብ ዝተፈላለዩ ክፋላት ናይ ኤርትራ በፂሐና፣ ኣስመራ ርኤና፣ ባፅዕ ርኤና። ብምሉኡ እዚ ድማ ብኣኽብሮት ተቐቢልወን እዚ ህዝቢ እዚ ከዓኒ ናይ ኣቦአን ፃማ እዩ። ስለዚ ኣቦአን ክንዲ ዝኽቡር ምዃኑ፣ ክንዲ ዝፍቱ ምዃኑ በዚ ህዝቢ እዚ ንዓና ኣቕሲንወን ብጣዕሚ። ምክንያቱ ስርሑስ በኮንቶ ኣይነበረን። እቲ ኣብ ሙሉእ ህይወቱ ዝተቓለሰሉ ፃማ ነይርዎ፣ ብግብሪ ከዓ ርኤኖ። ስለዚ ብጣዕሚ ኣቕሲንወን። ራይ ቢልዮን፣ ኣብ መወዳእታ እስኪ ብዙሕ ዓምድታት ኣዳሊ ከለኺ፣ እዛ ፍጻሜ እዚኣ ከመይ ትገልጽያ ወይ ከመይ ኮይና ረኺብክያ ፍሉይነታ? ሓቂ ብሓቂ፣ ኩሉ ሳዕ ክንሰርሕ ከለና ሓደ ካብቲ ሓደ ዘይበልፅ ኢና ንሪኦ። ንዓይ ከዓ ብውልቀይ፣ ነፍሲ ወከፍ ሕታም ንክልተ መዓልቲ ተተሓሳስበኒ ብድሕሪኡ ሽዑ እታ ብድሕሪኣ ትመፅእ ሓታም ትሰርቆ እቲ ሓሳበይ ማለት እዩ። እዚኣ ከዓ ኣብ ግዜኣ ብፍላይ ኣብዚ ማሕበራዊ መራኸቢታት ብፍላይ ከዓ ምስ ሻባይት ስለ ጥብቕ ኢና ንሰርሕ ማለት እዩ። ሻባይት ናይ ሚኒስትሪ ዜና፣ ወግዓዊ ዌብሳይት መርበብ ኣብኡ ምስ ወፀ ብዙሓት ኣንበብቲ ረኺባ፣ ብዙሓት ሰባት፣ ፈትዮሞ ነዛ ፅሕፍቲ እዚኣ ክሳብ እታ ብድሕሪኣ ትወፅእ ነበረት፣ እዋን ክሳብ እታ ድሕሪኣ ድወፀትላ ማለት እዩ። እታ ድሕሪኣ ዝፀሓፍናያ ተሓጒሰላ። ብድሕሪኡ ሽዑ እቲኣ ሰሪቓቶ እቲ ሓሳባተይ ማለት እዩ። ግን ብሓፈሻ በዚኣ ክገልፅ እንተኮይነ ክብረት ማለት እንታይ እዩ ይድምህረና ዶክተር ሳሙኤል መሃፊ። ሓደ ነገር ከተኽብሮ ወይ ሓደ ህዝቢ ሓደ መንነት ከተኽብር ከለኻ ስኒ ማዕረ ከመይ ጌርካ ኢኻ ትገልፆ እዩ ድምህረና ናይ ዶክተር ሳሙኤል መሃፊ ታሪክ ህይወቱን ናይ ስድራ ቤቱ ታሪክ ህይወቱን ንህዝቢ ኤርትራ ንታሪክ ኤርትራ ዓቢ ክብሪ ዝሃበ ሰብ እዩ ክብለካ ክእል። ካብኡ ሓሊፈ ስኒ ከጉድሎ ጥራሕ ይትኽእል እቲ ናይ ሳሙኤል መሃፊ መግለፂ ንህዝቢ ኤርትራን ንመንነት ናይ ኤርትራውያን ሙሉእ ህይወቱ ብክብረት ብዓቢ ኣኽብሮትን ብዓቢ ፍቕርን ተገዳስነትን ዝረኣየን ዝዓቀበን ሰብ እዩ። ንዑ ንምግላፅ ከዓ ነዊሕ ተቓሊሱ ኣምንዮ። ከምኡ እየ ክብለካ ዳ። ኣብ ካልእ እዋን ምናልባት ተወሳኺ ሓበሬታ እንተረኺብኩም ክንዕድመክ ተስፋ ንገብር። ብዘይካቲ ከተዕልልና ጸናሕካ ዓቢ ጉዳይ ካልእ ዘድነቕኩ ምናልባት፣ ኣብ ኤርትራ ፕሮፋይል ኣዳላዊት፣ ዓምዲ ብእንግሊዝኛ ኢኺ፣ ኣብ ቴሌቪዥን ኣብ ኤሪ ቲቪ እውን ናይ ብእንግሊዝኛ ኢኺ ዜና ተንብቢ፣ ከምኡ እውን ኣብ ሻባይት። ከምዚ ሕጂ ክከታተለክ ጸናሕኩ ግን ጽቡቕ ዝኾነ ትግርኛ ኢኺ፣ ዝኾነ ናይ እንግሊዝኛ ቃል ኣይሓወስክን። እናተጠንቀቅኪ ክትዛረቢ ጸኒሕኪ ወይስ ከመይ እዩ? ኣብ ድምፂ ሓፋሽ እንዲኹም ዓዲምኩም ዘለኹም። እወ። እዛ ድፈትዋ መደብ ናይ ሰንበት። ኣኔላ። ትግርኛ ከዓ ቋንቋና እንድዩ፣ ቋንቋ ዴናይ። እዚ ኸማን ሓሚቕና። ምስቲ ብዝሒ ናይ እንግሊሽ ድጥቀመሉ፣ እንግሊሽ የእትኸውን ኣብ ዕላላተይ። ግን ትግርኛ እኽእል እየ ኣጸቢቐ። ተሓቢነ እየ ዝዛረቦ፣ ቋንቋ ይፈቱ እየ፣ ሃገር ይፈቱ እየ፣ መንነተይ ይፈቱ እየ። ኣነ ከም ኤርትራዊት ትግረ ከማኒ ኣስተብሂልካለይ ተኾንካ ኣብዚ ሚኒስትሪ ዜና፣ ምስዞም ሚኒስትሪ ዜና ብጣዕሚ እዩ ጽቡቕ። ካብ ብዙሓት ብሄራት ኣለውና ኣባላት፣ ኩላህና ብሓንሳብ ኢና ካብ ንግሆ ክሳብ ንምሸት ስኒ ግድን ሓንሳብ ሓደ ትግረ፣ ሓደ ዓፋር፣ ሓደ ቢልዮን ግድን ኢኻ ትራኸብ። ከፈለይ ከኣ ጀኒት ሰኒ፣ ኩሉ ግሩም ገለ እናተባህልና ስለ ንኸይድ ትግርኛ ጥራሕ ዘይኮነስ ካብትን ካብትን ማለት ዝተፈላለዩ ቋንቋታት እናተምሃርና ኢና ንሰርሕ ኣብዛ ዜና ዮናስ ባዕልኻ ትፈልጦ። ስለዚ ሰማዕተይ ክሕጉስ ምእንታን ተጠንቂቐ እንዴ? ግን ካብ ደይ ምፍላጥ ወይ ደይ ምኽኣል ደይኮነ ስኒ ናቶም ክብረት ማለት እዩ። ተጸሚሞም ከማን ክሳብ ሕጂ ስለ ዝሰምዑኒ። ናይ ብሓቂ ዘሐጉስ እዩ ቢልዮን ተመስገን፣ ንስኺ ዝረኸብክዮ ፍጻሜ ንዓና እውን ምስ ሰማዕቲ ከነላልዮ ስለ ዝሓገዘና። እሞ ጋዜጠኛ ኤርትራ ፕሮፋይል ቢልዮን ተመስገን፣ ዝገበርናልኪ ዕድመ ኣኽቢርኪ ብምምጻእኪ ብስም ተኸታተልቲ ድምጺ ሓፋሽ ነመስግነኪ። የቐንየልና። ዩ ብሩኽ ሰንበት።